ሚካል። ብኮኾብ ተኸስተ። ሚካል። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ንምነየልኩም። ኣብ ዝሓለፈ ተኸታታሊት ልቢ ወለድ ዛንታ ሚካል ኣብ ራብዓይ ክፋል ምዃኑ እዩ። ተመስገን ምስ ዳንኤል ዓርኩ ቤት ጊዮርጊስ ምስ ከደ ንሚካል ከም ዝተላለየን ካብኡ ጀሚሮም ድማ ፍቕራዊ ህይወቶም ከም ዝጀመሩ ተኸታቲልና ነርና። ቻንቹ ድማ ንተመስገን ብዓይኒ ፍቕሪ ስለ ዝጠመተቶ መደብ ዘይብላ ንሹቕ ምስኡ ከም ዝኸደት ኢና ተኸታቲልና። ኣብ መወዳእታ ድማ ዳንኤል ንተመስገን ዓርኩ ሓዉ ሚካኤለ ካብ ኣሜሪካ ድሕሪ ክልተ መዓልቲ ናብ ኣስመራ ክመጽእ ምዃኑ ከም ዝሓበሮ ኢና ተኸታቲልና ነርና። ሓሙሻይ ክፋል ተኸታታሊት ልቢ ወለድ ዛንታ ሚካል ትስዕብ። ኣነስ ከመይ ዓይነት ክፉእ ዕድል እዩ ዘለኒ? እዚ ኣምላኽ እንታይ በዲለዮ ዶ ነይረ እየ? ናይ ልበይ ዘፍቅሮን ዝምነዮን እናሃለወኒ ዝፈልጠለይ ስኢነ ብውሽጠይ እናሓረርኩስ፣ እዚ ኸኣ የፍቅረኪ እናበለ ሞኽ የብለኒ። ጽቡቕ ከ ኣዕሪፈ ነይረ እየ። በለት ብውሽጣ ቻንቹ ኣብ ገዛ ኮፍ ኢላ ንበይና። ትምህርቲ ናይ ኮምፒውተር ክትምዝገብ ኢላ ምስ ከደት እዩ ሓደ መማህርታ ብሃንደበት ጎፍታ ዝረኸባ። እዚ መንእሰይ ያፌት እዩ ዝበሃል። ብፍቕሪ ቻንቹ ልቡ ዝተሳዕረ እዩ። ንፍቕሪ ክሓታ ካብ ዝጅምር ገና ትምህርቲ ከይተዓጽወ እንከሎ እዩ ነይሩ። ትምህርቲ ካብ ዝዕጾ ንድሓር ግን ኣይረኸበቶን ጥራይ ዘይኮነ፣ ነዛ ዓይና እውን ትኹን ኣይረኣየቶን። ዕድሚኣ 19 ዓመት እዩ። ቁመናኣ ስሩዕ ኮይኑ ማራኺ ዝኾነ ቅርጺ ኣለዋ። ቁሩብ ድቕቕ ዝበሉ የዒንቲ ትውንን፣ ጸጉሪ ርእሳ ሓጺር ገይራ ትኸርክሞ። ፍሪዝ ዝበሃል ቅዲኣ ወትሩ ተዘውትር። ኣጥባታ ጌና ብጥሪኡ ዘሎ ዘይበሰለ ኣራንሺ ዒላ በርዕድ እዮም ዝመስሉ። ሕብሪ ናይ ቆርበታ ቸኮሌት ዓይነት እዩ። ያፌት ዝበሃል መማህርታ ንፈቃር ልባ ጎዲእዎ እዩ። ነዳይ ናይ ልቡ ይሓልም ኮይንዋ ኣዝያ ተበሳጨወት። እቲ ዝዓበየ ሽግራ ተመስገን ጎረቤታ ብምዃኑ እዩ። ኣብ መዓልቲ ከይረኣየቶ ስለ ዘይትውዕል ኣጋጣሚታት እውን ኣለዉ ኮፍ ኢሎም ዘዕልልሉ። ሓሳባት ናይ ክልቲኦም ግና ልክዕ ሰሜንን ደቡብን ዘይራኸቡ ክልተ ጫፋት እዮም። ሓደ መዓልቲ ጸሊም ታይት ቀጥ ዝበለ ንቕርጺ ኣካላታ ኣጉሊሑ ዘርኢ ነጸላ ተጎልቢባ፣ ነቲ ኩሉ ግዜ ብግቡእ ትከናኸኖ ጸጉራ ስካፍ ኣሲራትሉ ብደገ ጸኒሓ ምስ ተመስገን ጎፍታ ንሱ ክመጽእ ንሳ ክኣትዉ ተራኸቡ። ኣዋልድ ኣብ ከባቢ ገዛውተን እንተዘይረን ነጸላ እየን ዝኸደና። "ኣ፣ ቻንቹ ሓፍተይ!" ኢሉ ሰላም ምስ በላ፣ ርእሳ ልክዕ ከም ንዕንጸይቲ ቡንታ የእቲኻ ብማሳ ሃሪምካ ኣብ ክልተ ጭድድ ዘበልካዮ ፈግ በለት። እታ ሓፍተይ ኢሉ ዘድመጻ ቃል ፍቕረይ ክትከውን እያ ትደሊ ንሳ። ኣበይ እሞ ኣቦይን ኣደይን ነንበይኑ ኮይኑ ጸሎቶም ናይ ክልቲኦም ሓሳብ። ለይቲ ኮቦርታ ዘይኮነ ቃንዛ ፍቕሪ እያ ተኸዲና ትሓድር ዘላ። ብሓሳብ ኪኖ ገዝኦም ሰጊራ ኣብ ስግር ገዝኦም ንዘሎ ተመስገን እያ ትገይሽ። "ኣንታ ንስኻ ከመይ ዓይነት ሰብ ኢኻ ወደይ?" በለቶ ከይተረድኣ። ብዘረባኣ ዝተገረመ ተመስገን፣ "እሂ!" በላ። ዘውጽኣታ ቃል ጌጋ ምዃና ዝተረድኣ ትመስል ድንን በለት። "ማለተይሲ መዓስ ኢኻ ትምረቕ?" በለቶ ኣብ ኣእምሮኣ ዘይነበረ ሓሳብ። "ኣ፣ ሕጅስ ቀሪበ። ኣብዘን ክልተ ወይ ሰለስተ መዓልቲ እቲ መደብ ስለ ዝወጽእ ሽዑ ክነግረካ ሓይሽ" በላ ተመስገን። "እሞ ምስ ተመረቕካ ድራር ትጋብዘኒ ዲኻ?" በለቶ ፈቃር ልባ ነጢሩ ክሳብ ዝወጽእ ዝደሊ እንቃዕ እናስተንፈሰት። "ወ፣ ንዓኽን ንምንያ ሓፍተይን መደብ ሒዘልክን ኣለኹ" በላ ፍሽኽ እናበለ። "ማ፣ ኣነ ንበይነይ እየ ዝደሊ" በለቶ ሕጂ እውን ድሌታታ ክርድኣላ እናተተስፈወት። "ሕራይ ይኹነልኪ ቻንቹ፣ ሕጂ ግን ሰዓት ኣኺሉኒ ስለ ዘሎ ቻው" ኢልዋ ናብ ስርሑ ምስ ኣምርሐ ቻንቹ ምስ ቁስል ልባ ቻው በለቶ። ተፈቃሪ ኣብ ዘይብሉ እያ መዝሙር ፍቕሪ ትዝምር ዘላ። ውሽጣዊ ስምዒታታ ክርብሻ ጀመረ። ኣፍቃሪት ምዃና መን ይፈልጠላ? ተመስገን ተፈቃርን ኣፍቃርን ምዃኑ ኣይትፈልጥን እያ። ተመስገን ቻንቹ ከም ተፍቅሮ ኣይፈልጥን እዩ። ብሓቂ ዘገርም እዩ። ክትድቅስን ክትትንስእን ንፈጣሪ ካብ ምጽላት የዕሪፋ ኣይትፈልጥን። ንጽባሒቱ ቻንቹ ናብ ትምህርታ ተበገሰት። ማይ የኻፊ ነበረ። ውዕይቲ ስለ ዝኾነት እናጎየየት እያ ታክሲ ተሰቒላ። ዋይ ጓል ምዃን ክሓስብ በለት ብውሽጣ። ድሌታታ ብድፍረት ከይትዛረብ ቀንዲ ዝዓንቀጻ ንሱ ምዃኑ ትፈልጥ እያ። ባዕላ ንፍቕሪ እንተሓቲታ ባዕላ እንድያ ሓቲታቶ። እዚኣስ ፎኳስ ኢለን መሓዙታ ዝሓሚያ እዩ ዝመስላ። ድሮ ኣብቲ ትመሃረሉ ጥቓ ፖርቲኮ መዘናግዒ ዘሎ ኣተወት። ትምህርታ ወዲኣ ምስ ወፀት ግን ጌና ድርኩኺት ከይወፀት ከላ እያ ንያፌት ርእያ ስምብር ዝበለት። ያፌት ናብኣ ገጹ እናቐረበ "ቻንቹ ነብሲ" ኢሉ ሰላም በላ። ንሳ እውን ሰላም በለቶም። "እሞ ሻሂ ክጋብዘኪ ፍቓደኛ ትኾንኪ?" ኣፍቃሪ ምዃን ትሑት እዩ ዝገብረካ። መልሲ ዝበሃል ከይሃበት እያ ጎኒ ጎኑ ዝሰጎመት። ንላዕሊ ገጾም ናብ ሲቲ ፓርክ ዝወስድ ከዱ። ብጎኒ ፎቶ ጁቬንትስ ኣቢሎም ቁልቁል ወሪዶም ብጎኒ ሲቲ ፓርክ ዘሎ ማርሻ ቤዲ ነተን ኣብ ጽርግያ ደው ዝበላ መካይን እናተዓዘቡ ሲቲ ፓርክ ኣተዉ። ኣሳሳይት መጺኣ ተኣዚዛቶም ከደት። ክልቲኦም ቀባሕባሕ ይብሉ ነበሩ። ዝኣዘዝዎ ልስሉስ መስተ መጺኡ ኣብ ጣውላ ወረደ። ኣብ መንጽሮም ኮፍ ኢሎም ዘዕልሉ ዝነበሩ ጓልን ወድን ፍቑራት ዝመስሉ ነበሩ። "ስተይ ባ፣ እንታይ ደኣ ዝን ትብሊ? ደሓን ዲኺ ቻንቹ?" በላ ያፌት። ቻንቹ መልሲ ከይሃበት ካብቲ ኣብ ኬሪ ዘሎ ኮካ ጎርዳ ዓበለት። "ቻንቹ፣ ክሳብ ክንድዚ ትጭክንለይ ኢለ ሓሲበ ኣይፈልጥን። ኣብ ግዜ ትምህርቲ ንኣዋርሕ ዝኣክል ከም ዝለመንኩ ክትርስዕዮ ኣይብልን። ካብ ሽዑ ጀሚረ ክሳብ እዛ ዝረኽበኪ ኣይነበረ እየ ዝነብር ዘለኹ። ሕጂ ኸ እንቋዕ ረኸብኳ ኢለ ደረት ሓጎሰይ ወሰን የብሉን። ቻንቹ፣ ኣነ ናይ ብሓቂ እየ ዘፍቅረኪ። ከምዞም ንግዜያዊ ዙረት ኣይኮንኩን ዝደልየኪ፣ ናይ ሓዋሩ መናብርተይ እምበር" በላ ያፌት ብኣንክሮ እናጠመታ። "ንምንታይ ኢኻ ወደይ ንስኻ ዘይትቐብጽ? ኣይከውንን ምሽ ኢለካ? ኣነ ከም ሓወይ ኣብ ጎነይ ደው ክትብል ዝደልየካ። ካብ ሕጂ በዚ ዘረባ እንተ ደኣ ተልዕል ኮንካ ምሳኻ ሻሂ ዝበሃል ኣይሰትን እየ" በለቶ ሕርቕ ኢላ። ያፌት ነቲ ኣዚዝዎ ዝነበረ ኮካ ኣልዒሉ ብምስታይ፣ "ክቐብጽ እንተ ደኣ ኮይነ ኣብዛ ዓለም ብህይወት ክህሉ የብለይን። ፍቕሪ ድማ ደሊኻ ትቐብጾ፣ ደሊኻ ትስዕቦ ተዝኸውን ኩሉ ፍጥረት ኣዳም ዘበለ ንፍቕሪ ኣይምነብዓሉን ወይ እውን ኣይምተሓጎሰሉን። ካብ በልኪ ግን" ኢሉ ስቕ በለ። "ንዓናይ በል" በለቶ ቻንቹ። ታደሰ ሓዋ ካብ መገሻ ከም ዝመጸ ፈሊጣ ነበረት። ኣብ ልዕሊኣ ዝገብሮ ምቁጽጻር ስለ ዘለዎ እያ ንኺድ ትብሎ ዝነበረት። ያፌት ሕሳብ ከፊሉ ተተሓሒዞም ወጹ። ስጋብ ፌርማታ ጥቓ ካዜርሞ ኢታልያ ኤርትራውያን ዝእሰሩላ ዝነበሩ ካብ መግዛእቲ ኢትዮጵያ ጀሚራ ክሳብ ሕጂ ኣብ መዓላ ባንኪ ተገልግል ዘላ ከይተዘራረቡ በጽሑ። ኣውቶቡስ ቁጽሪ 8 መጺኣ ደው ምስ በለት ቻው ኢላቶ ደየበት። ኣብ ቦታ ስራሕ ኣቐዲሙ ዝመጸ ዳንኤል እዩ ነይሩ። ቀይሕ መልክዕ ዘለዎ ኮይኑ ማእከላይ ነብሲ ኣለዎ። ጸጉሪ ርእሱ ስቕስቕ ዝበለ ኣብ መንከሱ ጥራይ ጭሕሚ የዘውትር። ኣፍንጭኡ ግፍሕ ዝበለት ኮይና ጥፍንቕ ዝበለት እያ። ማኒልያ ናይ ማዕጾ ቃዕ ክትብል ስለ ዝሰምዓ ቆሊሕ በለ። ተመስገን እዩ ነይሩ። "ገዛ ኣትኻ እንዲኻ ደኣ ቀዲምካኒ?" በሎ ተመስገን ናብቲ ጋውን ዘንጠልጥለሉ ቦታ እናኸደ። "እወ ኣትኸውን፣ ሓንቲ ጓል ከም ሚካል እኳ ኣይትኸውን እያ፣ ከምኣ ክትኮነለይ ግን ይምነ ኣለኹ። ኣብ ጥቓ ገዛና እዩ ገዝኣ። ከም ሚካል ክብለካ ከለኹ ኣብ መልክዕ ዘይኮነ ኣብ ጠባይ። ሚካል ጠባይ ዘለዋ ኮይና እያ ትስምዓኒ። ምስኣ ተመሲሐ ይብለካ። ድሮ እቲ ህይወት ተጀሚሩ ኣሎ። ፍቕሪ ክትጅምሮ ቀሊል እዩ። ከተቋርጾ እቲ ዝኸፍአ ነገሩ ዓርኩ" በሎ ፍሽኽ እናበለ። "ዋእ፣ ብጣዕሚ ጽቡቕ እምበር። እሞ መዓስ ኢኻ ክተላልየኒ?" በሎ ተመስገን ንፈተነ ዝኸውን መድሃኒት ኣብ ላቦራቶሪ እናቐረበ። ዳንኤል ፍሽኽ እናበሎ፣ "ሓንቲ መዓልቲ ከላለየካ እየ። ብዝኾነ እዚኣ ወረቐት ካብ ቤት ጽሕፈት ሚኒስትሪ ጥዕና ናባይ ናባኻን መጺኣ ስለ ዘላ ኣንብባ" ኢሉ ሃቦ። ተመስገን ንኸንብባ ኣይደንጉየን። "እሞ ከመይ ረኺብካዮ?" ኢሉ ሓተቶም። "ዋ፣ ኣነ ኣይጸላእክዎን። ሳይካትሪስት ምዃን ማለት ህይወት ሰብ ምፍላጥ፣ የእምሮ ሰብ ምፍላጥ ማለት እዩ። ስለዚ ጠቓሚና ኢለ እየ ዝኣምን" በሎም። "ኣነ ዘይሰማማዓሉ ኣብነት የብለይን። ፍልጠት ምውሳኽ ክሳብ ዝኾነ ኣብ ትምህርቲ ይኣኽለኒ ስለ ዘይበሃል ምድላዋት ጥራይ ንግበር" በሎም። ዓንተወይ ምዛ ዝብለካ ዘለኹ ጓል ገዛውተይ እናተመሳሕና ብዛዕባ ስርሐይ ኣብ ዘዕለሉ ዝነበርኩ መዓስ ተመሪቕካ ምስ በለትኒ ምዝካር ኣቢኒ በሎም። ዋ ዝተመረቕናሉ ደኣ ዘይነግረካ ባዕለይ። ተመስገን ብእዋኒኡ ንገዛ ኣትዩ ኣዲኡ ቡን ቀልየን ኣዳልየን ጸኒሐን ናይ ኣጋጣሚ ምንያውን ነበረት። ነተን ጻማ ወደን ክሪኣ ሃረር ዝብላ ዝነበራ ኣዲኡ ድማ ሰንበት ኢና ንምረቕ በለን። ሳልስቲ ተሪፍዎ ነይሩ። ኣወል ሰትዩ ድማ ንደገ ወፀ። ናብ እንዳ ቻንቹ ገዛ ይኸይዱ። ንሶም እውን ከም ኣባል ስድራ ቤቶም ስለ ዝርእዮም ተኻፈልቲ ሓጎስ ክኾኑ ናይ ግድን እዩ። ቻንቹ ርኢ ምስ ኣበለቶ ልባ ፈግ በለ። ኣብቲ ሰማዒ ዘይብሉ ደብሪ ብሕሱም ፍቕሪ ክትልሎ ጀመረት። ታደሰ ካብ መገሻ ተመሊሱ እዩ ነይሩ። ድሕሪ ሰላምታ ምልዋጥ ድማ ትምህርቲ ተወዲኡ ይኸውን እምበር በሎ ታደሰ። ተወዲኡ ምውዳእሲ ንዓና እውን ወዲእና እዩ በለ ተመስገን ፍሽኽ እናበለ። እዚ ፍሽኽታ እዚ ንቻንቹ በሊሕ ሰፊዩ ልባ ዘይጻወሮ ፍሽኽታ ልባዊ ፍቕሪ። ዘረብኡ ብምቕጻል እሞ ሰንበት ኢና ክንምረቕ ንዕኡ ኸበስረኩም እየ መጽየ በሎም ተመስገን። ዋ ብጣዕሚ ጽቡቕ፣ ሽዑስ ኣለኹ ምሳኻ ክውዕል እየ ዝዓርከይ በሎ ታደሰ። ኣብዚ ግዜ እዚ ቻንቹ ዓጽሚ ስጋ እዩ ኣብኡ ነይሩ እምበር መንፈሳን ቀልባን ግን ኣብ ሕልማዊ ሓሳብ ተሸሚማ ተንሳፈፍ ነበረት። ተመስገን ከም ዝኸደ እውን ብፍጹም ኣይተረድኣን። ኣደይ ምሕረት ሳሮን ኣቲ ሳሮን ኢለን እንተዘይጽዋዓኣ ብፍጹም ከም ኣይላ ምስ ሓደረት ቆሊሕ እንተበለት ተመስገን ዘየለን። ንብዓታ ክስዕራ ስለ ዝደለየ ሽው ኢላ ናብ ካንሸሎ ነፈጸት። መዓልትን ከልብን ከይጸዋዕካዮም ይመጹ ከም ዝበሃል መዓልቲ ምረቓ ኣኸለት። ብዝተኻእለ መጠን ዝጀመርካዮ ነገር ዛዝሞ ንስለ ምዝዛም ጥራይ ዘይኮነ እውን ኣብ ምዝዛም ሓያል ሰብ ክትከውን ኣለካ። ዝኾነ ኣብ ምጅማር ቀሊል እዩ፣ ኣብ ምዝዛም ግን ኣዝዩ ከቢድ እዩ። ጸላም ኣብ መጉሒ እዩ ዝያዳ ዝጸልምት። ተመስገን ነዚ ኩሉ ሰጊር እዩ ኣብ ዓወት በጺሑ። ረፍዲ ንግሆ ሰንበት ተመስገን ምስ ወላዲቱን ሓትንኡን ከምኡውን ኣደይ ምሕረት ሳንደአን ነደየ ብርሀት ማለት እዩ በታ ናይ ሰብኣይ ሓፍተን ማርቸድስ ዝኾነት መኪና ነቐሉ። ኣብቲ ናይ ስነ ስርዓት ኣዳራሽ ኣጋይሽ ምስ ተኣከቡ ድማ ስነ ስርዓት ምረቓ ተጀመረ። ካብ ኩሎም ተምሃሮ ድማ ሰለስተ ብሉጻት ተምሃሮ ስለ ዝነበሩ ሓላፊ ናይቲ ቤት ትምህርቲ ብሳልሳይ ጀሚሩ ናብ ቀዳማይ ዝወፀ ተምሃራይ ተመስገን ክፍሎም ኢሉ ጸውዐ። ካብ ኩሉ ኩርናዕ ድማ ጨብጨባ ወሓዘ። ተመስገን ብልጭኡ ክቕበል ከደ። ኣዲኡን ሓትንኡን ሕቋፍ ዕምባባ ኣቐበለኦ። ሰብኣይ ሓፍተን ድማ ይስእል። ጸኒሓ ድማ ሓንቲ ምልክዕቲ ጓል ብወገን ምዕራብ ሕቋፍ ዕምባባ ሒዛ ብዘገምታዊ ኣሳጉማ ሰገን ምድረ በዳ ክትመስል ኣቓልቦ ናይ ኣዳራሽ ሰሓበት። ሃንደበት ከኣ ብወገን ምብራቕ ካልእ ጨው ዘለዋ ጽብቕቲ ጓል ሄዋን ጽምብላልዕ ክትመስል መጸት። ክልቲአን ድማ በብሓደ ኣረከበኦም። ዓይኒ ንዓይኒ ድማ ተጠማመታ። ፍቕሪ ዘይገብሮ ይብሉን። እተን ክልተ ኣዋልድ እታ ሓንቲ ሚካል ክትከውን እንከላ፣ እታ ሓንቲ ድማ እታ ብፍቕሪ ተመስገን ትሕመስ ዘላ መስክነይቲ ቻንቹ እያ። ድሕሪ ምረቓ ተመስገን ንሚካል ረኺቡ ኣዘራሪብዋ እዩ። ንምሸት ቆጸራ ብምሓዝ እዮም ዝተፈላለዩ። ገዛ ምስ ተመልሱ ኣጋይሽ ክቕበልን ከፋኑን ወዓለ። ተመስገን ኩነታት ኣጋይሽ ድሓን ከም ዝኾነ ምስ ኣረጋገጸ ናብ ከተማ ተበገሰ። ቻንቹ ኣብ ኣፍ ደገ ኣቑሑት ክትሓጽብ ጸኒሓ ርኢ ምስ ኣበለቶ ብጉያ ኣርከበቶም። ቻንቹ ሓፍተይ ደኺምካ ሓቀይ? በላ። እንታይ ጸገም ኣለዎ? ናበይ ደኣ ምሸት ምድሪ? ዕላሎም እንዳሰጎሙ እዩ ነይሩ። ዘይተርፍ ቆጸራ ኣላትኒ። ናትክ ግን ጽባሕ ናይ ምሸት ከድረክ እየ። በላ ከይተረድኦም ኣብ ጽርግያ በጽሑ። በዚኣ መጽያ ዘይበለታ ጻዕዳ ቶዮታ ኮሮላ ኣብ ጥቕኦም ደው ምስ በለት ርኢ ምስ ኣበለታ ቻንቹ ከም ሰይቲ ሎጥ ዓንዲ ጨው ኮነት። መላእ ኣካላታ በረድ ተኻዕዋ። ቻው ቻንቹ ሓፍተይ ኢሉ ኣብ መኪና ደየበ ተመስገን። መኪና ካብ ዓይና ምስ ተሰወረት ዓርኩ ኣይኮነትን በለት ብውሽጣ ባዕላ ንባዕላ እናተደዓዓሰት። ከመይ ድዩ ነገሩ? እናበለት ንብዓት ጸረር ኣበለት። እዋኑ ክራማት ስለ ዝነበረ ናብ መሬት ዒፍ ዒፍታ ይወርድ ነበረ። ተመስገንን ሚካልን ዝሓዘት መኪና ብእንዳ ሳዕሪ ሓሊፎም ንሲነማ ሓማሴን ተጎዝጒዞም ቁልቁል ጽርግያ ወሪዳ ንጸጋም ናብ መደበር ገጽ ኣበለት። ናብ ቤት ትምህርቲ ኣዱሊስ ዝወስድ ዓቐብ ወፅያ ናብ ሚዛን ንጸጋም ተጠውያ ናብ ቤት ገርግሽ ተመርቀፈት። ኣብ ውሽጢ ቀጽሪ ቤት ገርግሽ ኣትዮም ነበሩ። ወርሒ ብምልኣት ወፂኣ ምስክር ኣለኹ ትብል ዘላ መሰለት። ክልቲኦም ኣብ ልቢ ዘሎ ፍቕሮም ከምዛ ዝዕዘብዋ ዘለዉ ወርሒ ምልእ ክብለሎም ዓቢ ሃረርታ ኣለዎም። ናብ ዘምጻኹኻ ስቕ ኢለ ኣይኮንኩን። ንመጀመርያ ኣብዚኣ ስለ ዝተላለኹኻ እየ። ከምኡውን ነቲ ሃረር ክብሎ ዝጸናሕኩ ፍቕርኻ ካብ ሎሚ ጀሚረ ክቋደሶ ምዃነይ ሕጉስ ህይወት ምሳኻ ክኾነለይ ስለ ዝደሊ እየ። በለቶ ሚካል። ደረት ኣፍ ልባ ብጻዕዳ ማልያ እዩ ተሸፊኑ። ቀይሕ ረጀቤቶ ከም ዝገበረት ብቐሊሉ ይርአ ነበረ። የእዳዋ ናብ ናይ ድሕሪት ኮፍ መበሊ ሰዲዳ ድማ ፌስታል ሰሓበት። ኣብ ውሽጡ ድማ ሓደ ብዘብረቕርቕ ነገር ዝተሸፈነ ኣውፂኣ፣ "እዚ መግለጺ ፍቕሪ ኣብ ልዕሊኻ ዘለኒ ክብሪ ከም ናይ ዘለኣለም ናትካ ምዃነይ መረጋገጺት ህያበ እዩ" ኢላ ብፍሽኽታ ኣረከበቶ። ልቢ ተመስገን ካብ ንቡር ንላዕሊ ክትሃርም ጀመረት። ዝብሎ ኣይነበረን፣ ብዘይካ ጽን ኢልካ ምስማዕ። ነታ ዝሃበቶ ከፊቱ ምስ ተዓዘባ ኣመና ሰንበደ። 10 ግራም ወርቂ ዓተር፣ ኣብ ታሕቲ ብዓቢ ፊደል MNT ዝብል ኣብ ልቢ ዝኣተወ ኣንከር ዘለዎ እዩ። ሚካል ባዕላ ኣብ ክሳዱ ኣሰረትሉ። ኣብዚ ኣብ ከንፈሩ ብምስዓም "I love you" በለቶም። ካብቲ ኣብ ኣስላፋ ተቐሚጦም ዝነበሩ ካልእ ፌስታል ከፊታ ንብረት ብምውጻእ፣ "እዚ ድማ ናይዚ ናይ ሎም መዓልቲ ብዓወት ዝወዳእካዮ ህያበ እዩ" ኢላ ምዕብልቲ ሰዓት ኣሰረትሉ። "ብጣዕሚ እየ ዘመስግነኪ። ክሳብ መወዳእታ ከይጠልመኪ በዚ ኣጋጣሚ ቃል ይኣትወልኪ። ብጣዕሚ እየ ዘፍቅረኪ" በላ። ሚካል ሕቑፍ ኣቢላ ትንፋሱ ክሳብ ዝሓጽሮ ሰዓመቶም። ንሱ እውን ካብ ኣይሰነፈን ኣብ ምድሪ ከም ዘለዉ ፍጹም ረስዕዎም። "ሕጂ ኸ ዘኪርካዮ ዶ ዳንኤል ዓርከይ?" በሎ ተመስገን። "ናይ ብሓቂ ኣይትርስዕን ኢኻ" በሎ ዳንኤል ኣብ ወረቐት እናጸሓፈ። "በል ንዓናይ ቆጸራ ኣለካ መስለኒ፣ ሰዓት እውን ዳርጋ ኣኺሉ እዩ" በሎ ዳንኤል ጋውን ድሮ ኣውፂእዎ ኣብ መንጠልጥሎ እናሰቐሎ። "እወ ጽቡቕ ኣለኻ" ኢሉ ተመስገን እውን ጋውን ሰቒሉ ተመራሪሖም ወፁ። ነቲ ማዕጾ ድማ ዓጸውዎ። ሌላ ተመስገንን ሚካልን እዩ ነይሩ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ሓሙሻይ ክፋል ተኸታታሊት ልቢ ወለድ ዛንታ ሚካል ኣብዚ ክንዛዝም ኢና። ምርኻብና ኣብ ሻድሻይ ክፋል እዩ ክኸውን። ክሳብ ሽዑ ኣብ ኮመንት ርእይቶኹም ምጽሓፍ ኣይትረስዑ እናበልና ክንሰናበት ኢና። ሰላም።